ሰላም ሰላም፣ ከመይ ቀኒኹም ክቡራት ተዓዘብትና? እዚ መደብ እዚ ኣብ ህድሞና ኢንተርቴይንመንት ዝመሓላለፍ ኮይኑ ህድሞና ሾው እዩ እሞ ሒዘልኩም መፂአ ኣለኹ። ጋሻ ከዓ ፍጹም ጎይትኦም ወዲ ኡነ እዩ። ኣድሒን ናበይ ረጂዕኻያ ተልኩም ጉዳይ ስለ ዘለዋ እየ። ናብ ሕክያና ክብለኩም እሞ ኣይትረጅዑ ኢኹም። ሓራይ ፋጨ፣ እንቋዕ ብደሓን መጻኻ። እንቋዕ ብደሓን ጸናሕኩም። መጀመርያ በል ካብ ኣነ ደላልየካ፣ እስኻ ምስ ነብስኻ ባዕልኻ ንኦድየንስና ክተላሊ ዕድል ክበካ። Thank you። መጀመርያ ከም ዝበልካዮ ሽመይ ፍጹም ጎይትኦም ይበሃል። ብወዲ ኡኖ እፍለጥ። ንመተዓቢቲ ከኣ ፋጨ ወዲ ኡኖ ይበሃል። ተወሊደ ዝዓበኹሉ ኣልፈርማዮ ከባቢ ገጀረት ማለት እዩ። ኦኬ፣ ጽቡቕ። ኣብ ኣልፈርማዮ ኢኻ ተዓሊልካ ዓቢኻ? የስ፣ ስጋዕ ሕጂ ከኣ ኣብኡ ኣለኹ። ስቲል ናው ኣብኡ ኣለኻ? ኣብኡ ተወሊደ፣ ኣብኡ ዓብየ፣ ኣብኡ ተመርዕየ፣ ኣብኡ ከኣ የእኺለ ጓለይ ሳዋ ሰዲደ። ኦይ፣ ሞጆሮ እንዳ ሃሪምካ ኢኻ ዘለኻ። ወራሲ እምበር ባዕለይ። ጽቡቕ፣ በል እሞ ፋጨ ሓወይ፣ ኣልፈርማዮ ንዓኻስ ከመይ እያ? ማለትሲ ቤት ናምካ ካብ ኮነ፣ ዝዓበኻሉ ካብ ኮነስ ከመይ እያ ንዓኻ? ከመይ ትገልጻ? ኣልፈርማዮ፣ ኣልፈርማዮ። ቅድሚ ምግላጽካ ግን ኪያሮ ኢና ነዕልል። እዛ መደብ እዚኣ ናይ ኪያሮ እያ። ብዘይ ሕበበ። ወዲእና ኣለና። ሕጂ ንቐጽል። መቸም ሰብ ንተወሊዱ ዝዓበየሉ ገዛውቲ ብውሽጣዊ ነገር ክገልጾ ይኽእል እዩ። ብድመሰሎ። ካብ ሰብ ናብ ሰብ ይፈላለ እዩ። ኣነ ግን እንታይ እብል ብናተይ ከም ፍጹም ንዝዓበኻሉ ወይ ተወሊድካ ንዝዓበኻሉ ቦታ ብዝተረዳእካ መለክዒ ክትገልጾ ከለኻ፣ ብተረዳእካ ብውሽጢ ብልቢ ክትገልጾ ከለኻ እዩ እቲ ጽባቐ ናይ ጽባቐ ጽቡቕ ድኸውን። ቤላ። ኣልፈርማዮ ክበሃል ከሎ ወይ ከዓ ኣልፈርማዮ ምውላድ ወይ ምዕባይ ማለት ከም ፍጹም ክገልጾ ከለኹ ኣልፈርማዮ ተወሊዱ ዝዓበየ ማለት ዩኒቨርሲቲ ኣትዩ ብግራጅዌሽን ዝወጸ ሰብ ማለት እዩ። ጽቡቕ። ከመይ እስከ ገለ መረዳእታ ሃበኒ። ምሉእ መልሲ ካብ ናብ ክበካ እየ። ኣልፈርማዮ ተወሊድካ እንተዓቢኻ ኩሉ ኣሎ። ሞያ፣ ኣካዳሚ፣ ጥበብ፣ ፍቕሪ፣ ዲሲፕሊን፣ ኣካይዳ። ማዕረ ማዕሪኡ እንከን የብሉ ማለት ኣይኮነን፣ ግን ንስኻ በቲ ሰናይ ክትከይድ ከለኻ እቲ መንነት ናይ ኣልፈርማዮ ትገልጾ ማለት እዩ። ኣብ ኣልፈርማዮ ቶርኒተረ፣ መካኒክ፣ ባትላሜራ፣ ኤሌክትሪሻን፣ ፖምፒስታ፣ ታፒሴርያ። እዚ ኩሉ ሽቁል ኣሎ? ገና ኣይወዳእኹን፣ ደይወዳእኹ። ዋይ፣ ቀልጥፍ በል፣ ቀጽል። ውሽጢ ምስ ኣተኻ ከ እንታይ ኣለካ? እንዳ ስጋ ልዕሊ ሓሙሽተ ኣለካ። እንዳ ጎላ፣ እንዳ በዓል፣ እንዳ ዘርኡ፣ እንዳ ገርግሽ፣ መደምደምታ የብሉን። ካብኡ ከይወጻኻ ሪስቶራንት ኣለካ። ካስቴሎ፣ ኒያላ ባዕሉ፣ ሳቫና ባዕሉ፣ ርእሱ ድኸኣለ። ትራንስፖርት እውን ኣይደልየካን እዩ ውሽጢ። ከቴ ገለስ ኣይትጥልዑን ኢኹም ነይርኩም ማለት እዩ። ናይ ባዕላ ከተማ፣ ናይ ባዕላ መንግስቲ እዩ ደይብላ እምበር፣ ናይ ባዕላ ኪንግደም ማለት እያ እኮ። ቀጽል ሕራይ። ኣብኡ ኸኣ እንታይ ኣሎ? ቋንቋ ምልከት ኣሎ። ጥልያን፣ እንግሊሽ፣ ብኸፊል ገለ ናይ ኣምሓርኛ ዝነበረሉ ግዜ ደይወሰደ የብልናን። ተዘይተዛረበት ሰብ ብኸፊል ይስማዕ እዩ፣ ክሸጦ ኸኣ ኣይትኽእልን ኢኻ ሰብ። ስፔሻሊ ኣብ ዓዲ ጥልያን ከይዱ ኣብ ቺቺልያ እንድዮም ሰብ ዝሸጡላ። ሰብ ሽየጥ እዩ ምሽ? ካብ ኣልፈርማዮ ከይዱ ዝሽየጥ የብልና። ኣይ፣ እሞ ደሓን ኢኹም። ኩሉ ካልምሲ ሒዝኩሞ ኢኹም ማለት እዩ። ፐርፌክታሜንተ። ጽቡቕ። እሞ ኣብኣ ከለኹ በል። ኣልፈርማዮ ሲ እንታይ ማለት እዩ? ሳጓ ዲኹም እታ ገዛውቲ? ዋላስ ኣስጢሕኩም ዲኹም ኣጀይብኩሞ እቲ ሽም? ከመይ ኣመጻጽኣ ናይቲ ሽም ኣልፈርማዮስ ከመይ? ኣብዚኣ ተሰጥሐ የለ ዋላ ዝጀየበ የለ። ቤላ። ባዕሉ ንባዕሉ ጥልያን ክኣቱ ከሎ ናብዚ ሃገርና ማለት እዩ። እቲ ህንጻ ኣልፈርማዮ ይበሃል ክድኮን ከሎ መጀመሪኡ መበገሲ ናይቲ መደኮኒ እዩ። ኣልፈርማዮ ዝበሃላ መኻይን ትፈልጠን ዲኻ? ኣይ፣ ኣነስ ኣየርከብኩለን። ንስኻ ናይ ሕጂ ኢኻ፣ እዚ ያሪስ ወዲ ያሪስ ኢኻ ትፈልጥ። ኣልፈርማዮ ዝበሃላ ነይረን ስፖርቲቮ መኻይን። ኦኬ። ካብ ዓዲ ጥልያን ተፈታቲሐን ተፈታቲሐን ይመጻ ብፍቱሓተን ማለት እዩ። ኣብዚ ኣልፈርማዮ ዝበሃል ካምፓኒ ከኣ ጨንፈር ነይርዎ ኣብ ኣስመራ። ብ1931 ስጋብ 35 ዓመተ ምህረት እዩ ተደኲኑ። እቲ ኣልፈርማዮ ባዕሉ ቤት ጽሕፈት ነይርዎ፣ መደቀሲ ከኣ ኣለዎ። ነቲ ናይ ጥልያን ማለት እዩ። ብውሽጢ ዓቢ ካንሸሎ ኣሎ። ዓቢ ካንሸሎ፣ ርእሱ ድኻለ ታፒሴርያ፣ ርእሱ ድኻለ መካኒክ፣ ኩሉ ዘጋጣጥም ማለት እዩ። እዚ ሞንታቢለ፣ ነዚ ሞንታቢለ መፈታትሕን መጋጣጥምን ማለት እዩ። እተን መኻይን ብዕጽዋተን ይመጻ፣ ኣምጺኦም ኣብኡ ገጣጢሞም መኪና ኮይነን ወጻ፣ ስፖርቲቮ ተፈላለያ ገለ ማለት እዩ። ልክዕ ብኸምኡ መንጽር ከኣ ከምዚ ዘንርእየን መኻይን። ብኸምኡ ሕጂ እቲ ካምፓኒ ናይ ዓዲ ጥልያን ኣልፈርማዮ ዝበሃል ካምፓኒ ጨንፈር ነይርዎ ጥልያን ኣብዚ መጸ፣ ኦረዲ ናቱ ገይሩ ወሲድዋ ስለ ዝነበረ ኣስመራ፣ እሱ እዩ እቲ መደኮኒኣ። ለሰይ ከምኡ ከኣ ንበል፣ ሳን ፍራንቸስኮ ሕጂ እንድሕር ርኢኻዮ ኮንካ፣ ብ1935 ዓመተ ምህረት ዝተደኮነ እዩ እዚ ሳን ፍራንቸስኮ ቤተክርስትያን። ሕጂ ኣብ ሓደ ግዜ እዩ፣ በቃ ኣብ ውሽጢ 5 ዓመት ድኣክል፣ ኣብ 1931 ስጋብ 35 ዘሎ ብምሉኡ እቲ ናይ ጥልያን ዞና፣ እቲ ኣልፈርማዮ ዝበሃል ናይ ጥልያን ዞና እዩ። ለትሰ ዋላ እዚ ሕጂ ንነብረሉ ዘለኹ ኣነ ጥራይ ደይኮነ፣ እቲ ከባቢና ብምሉእ እንዳ ጥላያን ዝነበረ እንዳ ባር ነይሮ። እቲ ቬትናምካ ማለት እዩ። ኣነ ዘለኹ ገዛ ሕጂ ንባዕሉ እንዳ ቫርኔሮ እዩ ዝበሃል። እቲ ቫርኔሮ ዝበሃል ጥልያን ባዕሉ ካዲላክ ጽብቕቲ ነይራቶ። በቲ ድዕሉ ንዓላላት ምውካስ ፈቱ እዩ ዓበይቲ። እታ መኪኑስ ኣብታ ኣነ ዝነብረላ ዘለኹ ገለ ሳራንዳ እያ፣ ኣብኣ እዩ ድእትዋ። መውፂት ኣላታ ብቕድሚት፣ ላዕልን ታሕትን ፓላሶ፣ እሱ ድቕመጠሉ ዝነበረ እዩ፣ እንዳ ቫርኔሮ ተባሂሉ ይፅዋዕ። እቲ ከባቢ ሕጂ ብምንጪ ከምኡ እዩ። ጥልያን ዝሰፈሮ፣ ብድሕሪኡ ጥልያን ተሳዒሩ፣ ብእንግሊዝ ወፂኡ፣ እቲ ትካላት ናይ ምትእታው ናይ ሃይለ ስላሴ ኮይኑ፣ ሃይለ ስላሴ ከዓ ብመንፅር ናቱ ከዓኒ ከምኡ ገልጠምጠም፣ ብድሕሪኡ ሰራዊት ደርግ መፂኡ። እዚ ሕጂ ካስቴሎ፣ እዚ እንዳ ኤማ ፋብሪካ ዝነበረ፣ እዞም ህልመት ገይሮም፣ ክሻ ገይሮም ዝሰርሑ ሰራዊት ናይ ደርግ መሊኡ እቲ ከባቢ። ካብ ሲ ባቤኔ ኣራጆኔ ቅድሚኡ ዝነበሩ እንግሊዝ ዝነበሩ፣ ማን ነው፣ ወዴት ነው፣ ቁምበል ገለ ዝጋምባ ኩርኩም ደለዎ ክነግረካ ኣይክእልን እየ። እስኪ ኣብኣ ከለና ኣብዚኣ ከይወፀና ካብ ጥልያን ማለት እዩ፣ ቅድሚ ናብ ክስታይ ምእታናስ፣ ቤላ ዶ ትኽልም ጥልያን? ጽቡቅ ጌርካ፣ ኣነ ሕጂ ኣለዋ ሽውያ ድኽልመን። ፐርፌክታሜንቴ። መኽፍትነካ እየ። ካንዶፈይ እንዲያም እስኪያማ ፍጹም። ከምስኪያሞ ትፍራቴላ። ኖ ቻቢያሞ ፍራቴሎ፣ ፍራቴሎ ኣሕዋት የብለና ንውልቀ። በይንኻ ኢኻ? እሞ ቤላ ኢኻ። እዚአን እየን ዓቕመይ። ኖ፣ ኖ፣ ምድሬካ ዘለኹ ፐርፌክት ኢኻ ትመስል ዘላ። ኖ፣ ተኣቲኻ ኣብታ ኣልፈርማያ፣ ግራጁዌሽን ጌርካ ከም ድወፅእ እፈልጥ እየ። እሞ ከኣትዋ እያ ማለት እዩ። ኣፕሊኬሽን ክእትዋ ኣለኒ ማለት እዩ? ኣፕሊኬሽን ንሕና ተቐበልቲ፣ ኣልፈርማያ ተቐበልቲ ሰባት እዮም። ጽቡቅ፣ እስኪ ገለ በለኒ በል፣ ኣነ ከ ቁሩብ ተፈተንኩ። ኖ፣ በይነ ንእሽተይ ሓንቲ። ሽወያ ግን ኣይተኽብዶ። ዓመይ ድበኒ በል፣ ዓቕምኻ። ናይ ዓመይ ድመሃረንስ ምስላ ክትኮነካ። ጽቡቅ፣ ሃራይ። ኣብ እንዳ ቁርሲ ካብ 92፣ 92 ስጋብ እታ ሳዋ ዝወርደላ፣ ኣብኡ ኤሌክትሪሻን ኮይነ ሰሪሐ፣ ምስ ቁርሲ ማለት፣ ሲኒየር ቁርሲ ኤሌክትሪሻን። ኣብኣ መቸም ጠልቆፍቀፍ ኣሎ፣ ገለ ተላዓል። እታ ነግጥማ እያ። እዚ ቋዕ ድብልዎ ነገር ኣሎ። ከምኡታት ኣሎ። ሕጂ ቅዱስ ስርቂ ማለት ንኽፋእ ኣይኮነን። ገለ ክትምልእ ትደሊ፣ ገለ መለ። ሕጂ ይፈልጦ እዩ፣ እቲ ሽጣራታት ፈልጦ እዩ ጥልያን፣ ኖ? ተላዓል ገለ መለ። ሕጂ ይፈልጥ እዩ እንታይ ተላዒልካ ወይ እንታይ ኣላዒልካ ኣለኻ። ሕጂ እንታይ ይብል ነይሩ ግን እሱ? ሞያ ክምህረካ ከሎ ኤሌክትሪሻን፣ እዚ ካርፓራቶሪ፣ እዚ ስፒንተረጂኖ፣ ሞቶሪኖ፣ ካልእ ካልእ ክምህረካ ከሎ፣ በቃ ብካቻቢተን ካሶትን እንዳገበረ እዩ ድምህረካ። ብሓይሊ እያ። ትመሃር ኢኻ፣ ፐርፌክት፣ ተጸሪብካ ኢኻ ትወጽእ፣ ቶርኔዶ እያ ተኾይ ትብልኒ ኢኻ። ማዕረ ማዕሪ ፍልጠትካ፣ ማዕረ ማዕሪ ኢኻ ብቕዓት ናይ ዲሲፕሊን ብኹሉ ኢኻ ትመሃር። ቋንቋኻ ከምኡ፣ ኣብ 3 ወርሒ ጥልያን ጢጥ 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 ኢኻ ትብል። ከይፈተኻ፣ ወ ጽፍዒትን ካሶትን ኣለዎ እያ። ግድን ትመሃር። ልክዕ ኣብታ ደረጃ ንክትበጽሕ ምህረካ እዩ። ጠንቀምቀም ከም ትብል ተፈሊጥካ እንታይ ይብለካ? Invece di rubare dalla mia roba, ruba dalla mia testa. እስከ ደምዕኒ። Invece di rubare roba dalla mia roba, ruba dalla mia testa. ካብ ኣቑሑተይ ንብረተይ እትሰርቕሲ፣ ካብ ኣእምሮይ፣ ካብ ርእሰይ ፍልጠት ስረቕ ይብለካ ማለት እዩ። ፋጭ ሓወይ፣ ደሓን እዚኣ ምስ ወፀና ተትሕዘኒ። ሽወያ ከቢዳ ኣላ። እስከ ኣብኡ ከለና ፋጭ ሓወይ፣ ካብ ናይ ካልም ገለ ከይወፀና ከለና፣ ሓደ ግዜ ብናይ ካልም ዘጋጠመኩም ነገራት ነይሩ። ኣብ 1987፣ 88 ከባቢ፣ ንስኻ ባዕልኻ ነይርካ፣ ያሬድ ወዲ በቀለ ነይሩ፣ ሓጎስ ዚነ ነይሩ፣ ሜሮን ወዲ ቺፍ ነይሩ። ሽዑ ናይ ማሽን ባንድ ክትርእዩ ናይ ሓይሊ ባሕሪ ናይ ኢትዮጵያ ክመፁ ከለዉ፣ ክትኣትዉ ከለኹም ገለ ናይ ካልም ሽግራት ኣጋጢምኩም። ንስኻ ሽዑ ብሽጣራኻ ሸተት ኢልካ ንሓጎስ ረጂዕኻዮ ነይርካ። እስኪ ከመይ እያ እዛ ዕላል እዚኣ እስከ ንገረና። ነኺሰልካ እየ ዘለኹ ሎሚ። ክጉሕጉሐካ እየ ግድን። ኪያሮ ከበልካ ኣይሓብአልካን እየ። በዚ ኣጋጣሚ እቲ ኪላ ታሪክ ወለ ናብ ሓጎስ እንድያ። ገለ ከይብለኒ ሓጎስ ከዓ ስክፍ። ብዝኾነ እቲ ዕላል ካብ ኣምጻኻ መታዓቢቲ ኣዘኪርካኒ። ብጣዕሚ ድገርም እዩ። ኣብቲ ግዜ እቲ ማርሽን ባንድ ንኽንርኢ እዚ ድራም ዳርጋ በዚ ናይ ሕጂ ክገልጾ ከለኹ በቲ ውትድርና ዝፈለጥክዎ እቲ ቦጦሎ ንምሉእ ዝኸውን እዩ። ትራምፔት፣ ሳክስፎን፣ እዚ ጃዝ ድራም ሒዞም ኣሎ። እቲ ኣብዮት የሚፈነዳ ዶ የሚፈነዳ ዝበሃል ነይሩ። መስከረም 2 ከምዚ ናትና ብረታዊ ቃልሲ፣ እዚ መስከረም 1 ከምኡ ዘብዕልዎ በዓል ነይርዎም። በቃ ብገልጠምጠምን ገለን እዩ ድሓልፍ ነይሩ። ክራውድድ ነይሩ ንዑ ክገብሩ። ማራ ኬፍስ ነይሩ ወይ? ንዖም ኬፍ እምበር ንዓና ዳኣ ኢሉ ኬፍ ዶ? ንስኻ ድማ። ብዝኾነ ነቲ ኢንፎርም ነቲ ሙዚቃ ክንሰምዕ ናይ ንግሆ እዩ። ንግሆ ኣቲኻ እሶም ስጋብ ፋዱስ ትሬኒንግ ገይሮም ሰዓት 3፣ ስጋብ ሰዓት 3 ደቂሶም፣ ካብ ሰዓት 3 ስጋብ ሰዓት 6 እዮም ዝቕፅሉ። ንሕና ሽዑ ምስ ኣተና 8 ገለ ገለ ስጋዕ ድወፁ ከንፈርና ነቒፁ ውዕል ኣብኡ በቃ ንዖም ክንርኢ። ንዓ ክትርኢ ኢኻ ትህንጠ። ንመፀልካ ከምዞም ትብሎ እዞም ጀምዓና ብምልኦም ኣርባዕቴና ማለት እዩ። ንመፅእ ገይድ ሓደ ንዓይ ድመስል ሕጂ እኳ ኣነ ፅቡቕ ኣለኹ ደሓን ኣለኹ። ንዓይ ድመስል ወታደር እዩ። ተዓጢቖምካ ንበይኒ እዩ። ቅርብ ቀዳማይ ያረድ በቀለ እዩ። ኣቦኡ ቺፍ እዮም። ቺፍ ናይ ሓይሊ ባሕሪ ቺፍ እዮም። ያረድ በቀለ፣ ወዴት ናችሁ? ወደ አብዬ ነው፣ ኣነ ኣቦዬ። የማን ልጅ ነህ? ቺፍ በቀለ። ኧረ፣ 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 አንተማ የወገን ልጅ አይደለህም እንዴ? ግባ፣ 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 ግባ ብሎ ሕልፍ ኢሉ ጠጠው ብል እሱ። አንተስ ብሎ፣ ሜሮን። ማነው ስምህ ስለው፣ ሜሮን። የአባት ስም ማለት ነው። ቺፍ ሳይ፣ ኧረ፣ የቺፍ ልጅ ነህ እንዴ? እቶ፣ ግባ። እቶ፣ ወሪሕሪሕ እናበልኩ ደቆቕኩ ዓይነት እየ ነይረ። ኣነ ምጽእ እብሎ፣ ንዓይ ከኣ፣ የማን ልጅ ነው? ኣታ ወዲ፣ ናይ ሽዑ ሓንጎል ናይ ሕጂ ተዝኾነለይ፣ ተሓዚ ምረኸብኩን ኣነ። ናይ ሽዑ ስማርት እየ ነይረ፣ እንድዒ፣ ዋዓ ኸኣ ነይሩ። ሕጂ ኣነ ፍጹም ጎይቶም እየ ዝበሃል። ነዛ ናይ ጎይቶም ግልብጥ ኣቢለ ሞት ኣለቃ ጌታቸው ኢለ። ማነው ስም? ፍጹም። ኣባተ ስም? ሞት ኣለቃ ጌታቸው። ኧረ ኣባቴ የት አለ? ኣዲስ ኣበባ። ኧረ አንተም ወገን ልጅ ነህ፣ ግባ። ሓጎስ ከም ዝትሪኣ ቅጥን ኢላ ዓይና ፍሩይ ብድብ ዝበለ እዩ ነይሩ። ቁመት መርሓና እዩ። ካብ ሽዑ ጀሚሩ ኮሜድያን ነይሩ ዋላ ትገጹ። ኣክተር እዩ ነይሩ ዋላ ኩሉ ነገርቱ። ወሪሕሪሕ ብሎ፣ አንተስ ማነው ስምህ? ሓጎስ። የአባትህ ስምስ? ወልደ ገብርኤል። ወልደ ገብርኤል። ኣባት ምን ይሰራል? ነጋዳይ። ዲቃላ ደሞ ነጋዳይ ይለኛል። ንሓጎስ ታባ ጽፍዒት ገይሩ ከምዚ ናይ ዓካት 360 ሸረረር ቡን ተወልዶ ኣሎ ብለካ እንዳተዛረፈለኛ እሞ ኣምኒ ኮይኑ ብለካ ሰንቢዱኒ። ሚግ 29 ተቐይሩ ሃዲሙ። እምባ። ኣሳእያ ሃሎ ብሎ ኣሎ። ስኻ ንዓና ብውሽጢ ኮይነ ከርእየክን እየ። ኣጀሊኽን ኣነ ኣቲኽን ጥራይ ይብል። ንስኹም ክትቀዛዘዩ ደኣ እሱ ጽፍዒትን ገሊኡን ኮንስ። ክጽበየና ውዒሉ ማርሽን ወዲና ክንመጽእ ካብኣ እንዳ ቦሲ ነይሩ፣ ካብኣ እንዳ ቀጥቀጠና ኣልፈርማያ። እዚኣስ ቤላ ሕኒኡ ክፈድ ኣለዎ ግድን፣ ሕኒኡ ክፈድ ኣለዎ ግድን። ሓደ ግዜ ካብኣ ከለና ናይ ካልም፣ ካብ ካልም ከይወጻና ከለና ሲ ሓደ ግዜ ብንእሽተኻ ከለኻ ውዒ ከም ዝነበርካ እኮ ይሕክዮምን እንድዮም። ሓደ ኮነሬል መጺእካ ቦታ ክትሕብሮ። ሽዑ ገለ ዝኸለምካዮ ካልማት ኣለዋ ብኣምሓርኛ ጌርካ እሞ እስኪ ካብ ንእሽተይ ሃበኒ። ኣታ እስኻ እንድዒ ትሕይለና ኣለኻ ያኺ። ኖ፣ ኖ፣ ነኺሰልካ እየ። ኪያሮ እንዳዓለልና ጥራይ ሕጂ እምበር ሪጎላ ክእትወካ እየ ኢለካ እየ። እዚ ሰብ ረኺብካ ኣለኻ እምበር ማለይ ዋላ ኣይምዘከርኩዎን። ኖ፣ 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 ክዝክሮ ኣለካ። ይሄ ያ ጀምዓ ሪጎላ ምሕካይ እንድያ። እወ፣ ሪጎላ ምሕካይ እያ። ደሞ ዋላ ተዓዘብቲ እውን ከምኡ እዮም ዝብሉ ኣለዉ። መቸም እዚ ቋንቋ ኣምሓርኛ ከም ኣምጻኻ ብዙሕ ነገር እዩ ዘሎ። እወ። እዚ ኳትሮ ቦርታ ኣርኪብካ ኣለኻ? እዚ ኳትሮ ቦርታ ድበሃል? ኣርኪበሉ ነይረ፣ እወ። ኣርኪበሉ ነይረ፣ ኳትሮ ቦርታ ንጻወት ኢና። ንጻወቶ እየ። ኳትሮ ቦርታ፣ ኣርባዕተ ቦርታ ጌርካ ትጻወት ጸወታ እዩ። ከምኡ እናጻወትና ከለና፣ ምዕባይና ኣለዉ ገዛውቲ፣ እንዳተጻወትና ከለና፣ ኣጋጣሚ ጂፕ ትመጽእ፣ ጂፕ ትበሃላ ነይረን መኻይን። ጸኢሎም ጥቓና ደው ትብል እሞ፣ ክልተ ስፓርታ ተኾኑ ወጹ፣ ጸሊም ኮምፕላሲዮን ዘለዎም ሳንጃ ገለ ዝኣተወ ውርድ ብል፣ ውርድ ምሰለ ሰላምታ ገበሩሉ ገለ ንሪኦ። እንደ መዓት ኮኾባት እዩ፣ እዚ ገመድ በዚ ተሓላለኹ ኣሎ፣ ዩኒፎርም ገለ መለ ማዕዶ ኮይኑ ይብል። እዛ ኩላ ሰብ ስቕ ኢላ ከላ እንታይ ከም ዝበልዓኒ ይፈልጥኒ፣ እንዳጎየኹ ከይደ። ባዕልኻ ኢኻ? ባዕለይ ዋዒ 50 ጋሻ እንደ ነይረ፣ ዋዒ መትሓዚ ዝበሃል ዘይነበረ፣ ኣደይ እኮ ሰኪሓ 10 ቆልዑ ድዒ በኺ ትብልን እያ። በርካ ኣፍ ደገ እንከሎ ብፍኒስትራ ድወፅ ዓይነት ሰብ እንደ ነይረ። ቧ፣ ነዚ ሕጂ በረድ ክንቅየር እብል፣ ካብዞም ኩሎም ፊት ቅድሚ ውትፍ ብሎ ኣለካ። ኧረ፣ ኮነሬል ጌታቸው የት ነው ቤት ብለን። ኮነሬል ጌታቸው ብለካ። ሓውኻ ቁመት የለን። እዚ እዳው ኣይታዕ ሲቪል ከምኦም ተሓዝ ገለ ይፈልጥን ያን ወታደር። የት ታየዋለህ ኢለ ኢሉ ጠሚትኒ መጀመርያ። ይህ መንገድ ታየዋለህ? ደጊሙ ትህ ብለህ ትሄዳለህ። ኣምሓርኛ ምዃኑ እኳ ይባይ። ትህ ብለህ ትኸዳለህ። ኩርናዕ ታገኛለህ፣ ትጠመዘዛለህ። ከዛ ትህ ብለህ ትሄዳለህ። ከዛ ኣንጎሎ ታገኛለህ፣ ትጠመዘዛለህ። ከዛ ቀጠልያ ማዕጾ ታገኛለህ፣ ታንኳሕኩሕና ይኸፍታል፣ ትገባለህ፣ ቁጭ ትላለህ፣ ሻሂ ትጠጣለህ ኢለ። ናይ ሻሂስ እንታይ እያ ትኸውን? የምጽእ ብዝጋምባ ገይሩ ብለካ ንዓይ ኮኾብ ኣተንኪዩ፣ ቆልዓ ኢሉ ጓደይ ንሓፈኒ፣ ኮኾብ ኣተንኪዩ ናብዛ መሬት ተሲኤ ተወንጨፍ ኢሉካ እዩ። ንዓኻ ዶ ጠሚዝካ? ትጠማዘዛለህ፣ ትህ ትህ ዳለት ኣለካ ግድን እያ እዚኣ። ከምኡ ዓይነት ሪጎለ ርእየ ይፈልጥን እየ። ክንዲ ዝሓበርክዎ ዝጋምባን ገለን ወሲደልካ፣ ኣታ ናይ ሽዑ ነበረ ዝኩርኩምን ከመይ ሰኪሕና። ኧረ ትለኣኽ ነይራ በቲ ከባቢ ገዛውትና፣ እዚ ሽጋራ ቆሎ ገለ ገለ ንሸይጥ ነርና ገለ ኣብቲ ግዜ እትስ ነይሩ። ከምዞም 18ኛ ድዮም ገለ ዝበሃሉ ነይሮም፣ ቢጫ ዝኽደኑ ገለ ነይሩ። እሶም ከዓ መትሓዚ ዝበሃል ኣይነበሮምን። ይመጽእ፣ ጸዋዓይ ኣብለኒ። ተዘይጸዊዕካ፣ ተዘይዛሪብካ ከዓ ሪጎለ እዩ። ይኸይድ። ቁዙፍ እያ ደላው። ኦ፣ ከምዚ ለሚድዋ እንዲ ይልእኸኒ፣ ይኸይድ፣ ይኹሕኹሕ። ከምዚ፣ ከምዚ፣ ኣዲኣ እንተ ጸኒሓ ኢላ ንመጽእ። የላ እንተ ኢለዮ፣ ሓንቲ ኣላትኒ ኩርኩም። ኳዕ! እንታይ ዛረበ ኣላ? ርእሰይ እናሓሰኹ ኣይነግርን ኢኻ። መጺእ ርእሰይ ሙሉእ መዓልቲ ከምዚ ኢለ ድውዕል። ይመጽእ ኣብታ ናይ ምሸት ከዓ እብለኒ ይመጽእ። ሕጂ ከይሃድም ከዓ ተቐዳዲሙ ነታ ድሕዛ ናይ ሽጋራ ዝያዞ ንዓይ ድሕዘለይ። ጸዋዕ ኸይድ። ተጸዊዓ እንድሕር መጺኣ ኸ? ክነግረካ፣ ደስታ ድበሃል ከረሜላ ነይሩ። ሓለዋ ድበሃል ነዊሕ እንዳኸደ ኸውን ቀጢን እዩ። እሱ ገዛልካ። እዋ፣ ክንዘራረብ ተኾይና ከይንተሓማመባ። ጽቡቕ ኣራይ። ኪያሮ ስለ ዝኾነት ከልየካ ኣለኹ። ከልየካ ኣለኹ ደሓን። ኪያሮ ስለ ዝኾነት ከልየካ ኣለኹ። ኣብታ ካልኣይቲ መዓልትኻ እንድሕር ልኢኸካ እንድሕር ደየለኻኒ ኣላትካ። ኮሮም። ሞሲባ እሞ ዝያዳ። ሪጎለ። ዋታ ንሕና ድሕለፍናዮ ቢምቦም ባክስ ከመይ ድዩ? ኣይ፣ ደሓን፣ ደሓን። ኣብኣ ከለኻ ሓንቲ ኸኣ ነይራ ፍጻሜታት ከተተዓርቕ ኢልካ ዝገበርካያ ነገራት። እስከ ብዛዕባኻ፣ ኖ፣ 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 ግድን እያ። ብዛዕባ ኪያር እያ ትሕኪ፣ ነግረካ ኣለኹ። ካብ ጀመርካ እያ ደሓን። ካብ ኣዲስ ኣበባ እዩ መጺኡ፣ ስድርኡ ሒዞም መጺኦም ናብ ኣስመራ። ካባና ዕድመስ ቁሩብ ውርድ ብል እዩ። ንዕልል፣ ንጻወት ነርና፣ ባይ ዘ ወይ። ሕጂ እቲ ወዲ ገዛውትና ምልኽ ኣብሎ መስለኒ ነቲ ቆልዓ። ገለ ከም ገለ ገይሩ ይሃርሞ ገለ ገለ። ተዳዕዮም እዮም። ምስ ሃረሞ ገለ ያዕ ያዕ ኮይኑ። ሕጂ ኣብቲ ጎረቤትና ኢኻ። ሕጂ ፍጹምስ እንዳረኣዮ ሃሪሙ ስቕ ኢሉ ከይበሃል። እዋ። ስክፍታ ኣሎ። እንደገና ነቲ ወዲ ገዛውተይ ከዓ እሱ ነቲ ዓብይተይ እቲ ድሒሩ ዝመፀ እዩ፣ እንታይ ክገብሮ ክእል ኣነ? እዋ። መንጎኛ ተቐርቂርካ ኢኻ ዘለኻ ንስኻ። እሞ እሳ እንድያ ግን እታ ቋንቋ ከኣ ኣላትካ ሽግር። ኣዲኡ ትመፅእ፣ "ምንድን ነው? ምንድን ነው?" በለ ትብል ገለ፣ በለ ያዕ ያዕ ኮይኑ ተዋጢጦም ገለ ገለ ገዛውትና ኩሎም ገለ ኣለውካ። ስማዕታ ኢለ ሕጂ ነቲ ምሳና ዘሎ። እቲ ክሰምዓለይ ይደሊ ኣለኹ፣ እቲ ቆልዓ ኣዲስ ኣበባ ተወሊዱ ዓብዩ ትግርኛ ኣይፈልጣን እዩ፣ ኣምሓርኛ እዩ። እቲ ግን ትግርኛ እዩ፣ ብኸፊል ከኣ ገለ ፈልጥ ኸውን፣ ከምዚ ኸማይ ማለት እዩ። ከዕርያ ኣይደሊ ኣነ እታ ነገር። ስማዕታ፣ ይሄ ሰውዬ በጣም ኃይለኛ ናቸው፣ ገለ ብላችሁ ከተናገራችሁ ሓፍ ኣብሎ ደበርያ ዋል ኢለ። ሕውስውስ ዝበለት እዚኣ የላን፣ ከምኡ ዓይነት ኣምሓርኛ ኣይኮነት፣ ትግርኛ ኣይኮነትን። ኧረ፣ ምንድን ነው የምትለው ብላትኒ፣ እቲኣ ሕጂ ኣለዋ እቲ ቋንቋ። ደሚዕኻላ ጥራይ ከይትኸውን። ኣይፈጠጠጥ እንታይ ብላ ዓይነይ፣ ንስኻ ድማ። እንታይ ኢኻ ትብላትኒ? ይሄ ሰውዬ ኃይለኛ ናቸው፣ ገለ ብላችሁ ከተናገራችሁ ሓፍ ኣብሎ ደበርያ ዋል። ኧረ፣ አንተ ልታጣላቸው ነው እንዴ? ተባእሶም ኢኻ፣ ንስኻ ከም ትብለላ ገለ ምን፣ ኣና ገለ ፈላልያቶም። እንታይ ኢለ ግዲ ኢለ ብለካ ሽዑ የማነ ጸጋም እርኢ ኣለኹ፣ ገዛውትና ኩሎም ስሒቖም። የላን ከምኡ ዓይነት ኣምሓርኛን ትግርኛን እያ። ደባላሊቐያ እንዴ? ደላ። ኣዲኡ ነዚ ቆልዓ ሒዛ ደሓን ደሓን ንዓን ዝወደለ ንክልቲኦም ሒዛቶም ከይዳ፣ ከተዓርቕ ዝሓሰብኳ ነታ ነገር ሕንፍጽፍጽ ኣቢለያ። እንዴ፣ ከመይ ከመይ ምዃና እንዴ፣ ኣነ ገሪሙኒ ግን ንስኻ ርእየካ ኣለኹ። ቤላ እያ እዚኣ። ከምዚ ገይረስ ክኽእላ ክእል እየ፣ ከምዚ ኣምሓርኛ ዳ። ደፊርካ ኣቲኻ ዲክ? ኣነ ንስኻ ናቸው ኮፍ ኢልና ንዕልላቸው ተይለካስ ወዲኣ ኣላ፣ እዚኣ ዕላል እያ ሽዑ በቲ እዋን እቲ። ደይናችን ቻንቾም ጥራይ ኢኻ ትወስድ። በቃ እዚኣ ደኣ ሒዝና ኣለና። እስከ ደሓን፣ ምስ ኦድየንስና ሓንሳእ ክንዛረብ። ምስ ፍጹም ወድኡና ሕጂ ኣብዚኣ ሓንቲ ንእሽተይ ክትዕ ክንገብር ኢና። ሽዑ ንስኹም ባዕልኹም ትፈርዱና። ብዙሓት ቋንቋታት ትኽእል ኢኻ ፋጪ ሓወይ። እተን ሓሙሽተ ዝበልኩኻ እየን። እዋ። ክሽየጥ ከኣ ኣይክእልን እየ ትብል ኣለኻ። እዋ። ኣብዚ እዋን እዚ ግን ኣነ ክሸጠካ እኽእል እየ። ኣይትኽእልን? ይኽእል እየ። ኣብ ቅድሚ ኦድየንስና እየ ዛረብ ዘለኹ። ከመይ ማለት ደኣ ኣላ እዚኣ ደኣ? ክሸጠካስ እኽእል እየ። ደሓን በለኒ እሞ። ጽቡቕ። በል ኣነ ሓንቲ ቋንቋ ክብለካ እየ። እሳ እንታይ ከም ዝበልኩ ተነጊርካኒ ጽቡቕ፣ ተደይነጊርካኒ ግን ተሸጥካ ኣለኻ ማለት እዩ። ፍቁ ጽቁሙ ይከ። እከ ንከታከ ይከ ኮኮኒካ ይከ ይከ ሓከ ገጅከ ኣብ ከ ከ ኮኮፍ ይከልከ ዘለከ ይከ። ቋንቋ እዚ? ከምኡ እየ የሽክዐ ንሰባት ኣይትሓዙለይ ኢለካ እየ ፋጫ ሓወይ። ናይ መዓስ ቋንቋ እዩ? እዚ ናይ ሕጂ ናይ ቋንቋና ደሎ እዩ። እሞ ዝያዳ ተሸይጠ? ክትምህረኒ ኣለካ ዝያዳ፣ ከይሸይጥ። ክምህረካ ክእል እየ፣ ጸገም የለን። ኣብቲ እየ ደይሸየጥ እምበር ኣብዚ ምተሸጥኩ። ኣብኡ ዝሸየጥኒ፣ ኣብዚ ግን ክሸጠካ ከም ዝኽእል ሲ ኣለዎ ማለት እዩ። ሕጂ ንኣብነት እዚ ቋንቋ እዚ ሓድሽ ቋንቋ እንድዩ፣ ኣብዚ እዋና ዝወጽእ ዘሎ ቋንቋታት እዩ። ዋላ እውን ኣብታ ስራሕና ተሪኢኻያ ኣብ ገለገለ፣ ገለገለ ተጠቂምና ኣለና እዚ ቃላት እዚ። ከመይ መሲልካ ሕጂ እቲ ቃላት ፍጹም ንኽትብልሲ ኣብ ነፍሲ ወከፍ ቃል ከ ትእቱ ማለት እዩ። ፉ ከ፣ ጹ ከ፣ ም ከ፣ ይ ከ። እዚኣ ግእዝ እያ። ከምኡ ዓይነት እዩ። እዚኣ። ሕጂ ደሓን እዚአን ንኽትሕዘን ቀስ ኢልና ክንፍትነን ኢና። ብግእዝ ገይረ ክድይበካ እየ። ኣብቲ እዋን እቲ ኸ ከምዚ ቋንቋ እዚስ ነይሩ ዶ ሽዑ? ኣብቲ ግዜኹም ምስ ጀምዓኹም ገለ ትሕኪሉ፣ ሰብ ገለ ትሸጥሉ፣ ዶና ክመጻ ከለዋ ትኹልምሉ ገለ ዝነበርኩም እዋናትስ ነይሩኩም ዶ ቋንቋታት? ናብኡ ተኲርካ ምእታው እቲ ናይ ዝበልካዮ እዚ ናይ ዶና ነገር እኳ ደሓን እዩ ነይሩ። ግን ነይሩ እቲ ብግምጣል ቋንቋ። ግምጣል ቋንቋስ ነይሩ እዩ። ከምዚ ሕጂ ዝሓወስካዮ ናይ ግእዝ ከ እንዳእተኻ ገለ እንዳእተኻ ደይኮነ፣ ንኣብነት ፍጹም እንድሕር ኮይኑ ምጹፍ ትግምጥላ። ትግምጥላ እንታ ቋንቋ። ሞቤላ ዶ ትረዳድእሉ ሽዑ? እዋ፣ ኣታ ሽዑ ደኣ ቲክታክ ነይሩ፣ ተረዳድእ ነይሩ እንድዒ። ሕጂ እንድዒ እቲ ግዜ ግዲ ከም ገለ ኮይኑ እምበር። በቃ ከምኡ ጌርካ ከምዚ ዝበልካ ሕጂ ስኻ ሸረረረ ብልካ ድወጽኻዮ፣ ልክዕ ከምኡ ገምጢልካ ገለ መለ ተረዳድእ። ማንም ሰብ ኣይፈልጦን እዩ። ማንም ሰብ ኣይርድእካ። ሕጂ እውን ከምኡ እዩ ዘሎ ዳርጋ። ኣይ፣ ንዓይ ከመይ ዲኻ ጌርካኒ ሕጂ? ከማያ ፋጫ ሓወይ። ከማያ፣ ከማያ። ኮልቦ ፍሬኖ ዶ ሃሪምካ? ሕዚ ኣብኡ ከለኹ እንደ ልገል በቃ። እሞ ኣብኡ ከለና እስኪ ፋጫ ሓወይ ካብኡ ከይወፀና ከለና፣ ኣብቲ ናይ ቀደም ናይ ጀምዓ ህይወት ከይወፀና ከለና፣ ሽዑ እዋናት ነይሮም። ሕጂ ንኣብነት ኣብዚ ንሕና እዋናት ደለናዮ ኣስጢሕና ንደርፎ ኣሎ ብኽራር ናይ ጋዕዳ ገለ። ሕጂ ኣነ ዝዝክረን ኣለዋ ደርፍታት ደይትርስዐንስ በዓልዛ ሃሊለ ሃሊለ ወዲ ተወሊደ፣ ሃሊለ ሃሊለ ወዲ ተወሊደ፣ ኮኾብ ምሃብክዎ ካብ ሰማይ ኣውሪደ ገለ ዝብል ደርፍታት ኣሎ። ኣብቲ እዋን እቲ ኸ ከመይ ዓይነት ደርፍታት ነይሩ ህቡብ ሽዑ ኣብ ናይ ጋዕዳ ገለ? እዞም ዝበልካዮ ጀው ኢልካ ክራር ጌርካ ገለ መለ ኣብ ገለ ገለ ቦታታት ነይሩ። ምስቲ ሽዑ ዝነበረ ዝብለካ ዘለኹ ግን ኣብዚ 87፣ 88፣ 89፣ 90 እቲ ክራውድድ ኣብዚ 86፣ 7፣ 8፣ 9፣ 90 ብፍላይ እዚ ናይ ባፅዕ ዝነበሩ ጉልጥምጥም ከምዚ ክራር ሒዝካ ኣይኮነን ከምዚ እክብ ተልካ ክንደይ ዝጋምባን ኩርኩም እንዲኻ ትወስድ። እወ ዳዕዋያ እሞ እዚኣ ደኣ መውሲባ እያ እዚኣ። ግን ኣብቲ ከባቢ ገዛውትና ከምኡ ዓይነት ኢንፍሉዌንስ ማለት ጽልዋ ኣይነበረን። ከምዚ ክራር ሒዝካ ገለ ገለ ክብል የለን። ኦ ገለ ገለ ሰብ ተሓቢኣ ድምፂ ሓፋሽ ትሰምዕ ነይራ። ገለ ገለ ሰብ መብዛሕትኡ ግን እቲ ጽልዋ ናይቲ ከባቢ ከም ዝብለካ ዝነበርኩ ኣቕዲመ ዝበልኩኻ መብዛሕትኡ ካብ እቲ ቀዳመ ሰንበት በዓል ኮሮቾሮሳ፣ ኦዴን፣ ሮማ ዝውዕለሉ እዩ ነይሩ ሰብ። ሽዑ ከዓ ግኑን ናይ ህንዲ ፊልም እዩ ነይሩ። ህንዲ እዩ ነይሩ። ህንዲ ሰልድና ሰም ድዮም ወዲኦሞ። እንታይ ይዛረብ ኣላ? ህንዲ ገለ ከይተረዳእና ወረ ካብቲ ቋንቋኦም ኣቲና ነርና። ኣነ ከማን ኣርኪበሉ ገርመካ ከምዚታት 50 ሳንቲም ቪድዮ እንዳተራእየት እንዳ ወዲ ሃብታይ ዝበሃል ነይሩ ኣብ ገዛውትና ኣኽርያ። ሽዑ 50 ሳንቲም ኢኻ ትኸፍል፣ ዓበይቲ ኣሕዋትካ ከይሽይፉኻ ገለ በቲ ድሕሪት ተሓቢእካ ገለ እዩ መሲባ እዩ። ምኽንያቱ ሽዑ ኣብታት ከባቢ ነይሩ ኣብቲ ቪድዮ እንዳረኣኻ ሽጋራ ዝሰሓባታ ገለ ነይሩ። ቆልዓ ስለ ዝኾንና ንዑ ንኸይንርኢ ተሓቢእካ ምስ ሰብ ገለ ዕብይ ዝበልካ ገለ እዩ ነይሩ። ከምኡታት ዶ ነይሩ? ከምኡ ሽግራት ዶ ተሕልፉ ነይርኩም? ኧረ በእዝኒ ምስሓር ኣላ፣ እዝኒ ስሒቦም ነብፁኻ ገለ ግዜ። ካብ ውሽጢ? ካብ ውሽጢ፣ ካብ ውሽጢ። ሕጂ ግን እንታይ እዩ፣ ኣብቲ ግዜ እቲ ከምዚ ክብለካ ከለኹ፣ ኮሮቾሮሳ ሲነማ ቀይ መስቀል እዮም ድብልዎ ነይሮም። ኮሮቾሮሳ ናይ ጥልያን 75 ሳንቲም እያ ነይራ። ቅርሺ ኢኻ ትወሃብ። 75 ከፊልካ ትኣቱ፣ እታ ሓርካም ናይ ፉል እያ። ሰለስተ ቴምፖ እያ ትድገም፣ ሰለስተ ግዜ እያ ትድገም። ኣብ ባንኮ ሰቒልካ ሰለስተ ግዜ ትሪኣ። ወፂኻ ኸዓ ካብ ሶኒ ስጋዕ ቀዳም እያ ትዕልለላ። ሚቱን በዚ ከምዚ ገይሩ፣ ዳርሜንድራ በዚ ደጊሙ ክትብል። ናይ ሽዑ እቲ ደርፍታት ኣብ ርእስና ኣትዩ፣ ብኡ እዩ መንፀሪ እንዳይ ትርዳእኒ፣ ምስቲ ገልጠምጠም ናይ ማርሽን ባንድ ብለካ ዘለኹ ገለ ሰማዕናዮ ሙዚቃ፣ ሳክስፎን ካልእ ካልእ፣ ሽዑ ዝኣተወ ሙዚቃ እዩ ኣብ ርእስና ምውፃእ ዓብዩ ዘሎ ሕጂ። ፅቡቕ ቤላ። ገለ ካብአን ካብተን ሂንዲ ዝነበራ፣ ኣነ ሕጂ ዝዝክሮ ኣብቲ እዋና ዝብለካ ዘለኹ ዝኣትወሉ ነበርኩስ በዓል ማዘር እንድያ ገለ ማራ ህቡባት ነይረን። ሽዑ ገለ ናይ በዓል ቡጁ ደርፍታት ገለ ንደርፍ ነርና። ሕጂ በይ ኣነ ክዝክሮ ኣይክእልን እየ ምስቲ ናይ ሂንዲ ደይምኽኣል ገለ። ንስኻ ትዝክሮ ኣለካ ዶ? ዋላ ደርፍታት? ሚቱን ቼክ ራፖርቲ በዓል ኣሚታብ ባቸን፣ ናይ በዓል ኣሚት፣ ናይ በዓል ሮኪ ደርፍታት ነይሩ። ናይ ሚቱን በዓል ዲስኮ ዳንሰር ነይሩ። ሕጂ ስጋብ ሕጂ ካብ ርእስና ዘይወፀ ዜማታት ነይሩ። ሽውያ ከተስምዐኒ ትኽእል? ሕጂ ናብ ደርፊ ክንመልሰኒ? ንእሽተይ፣ ንእሽተይ። ነዊሕ ኣይንኺድ እምበር፣ ናይ በዓል ሚቱን ደርፊ ነይሩ። እዚ ከምዚ ኤ ኦ ኣ ኣ ኦ ኣሃ ዘራምቦልኬ ተንተ ተረልዬ ተንተ ላዴዳታ ገለ ከምኡ ዓይነት ዜማታት ገለ ነይሩ። ህንዲ ሞቤላ ኢኻ ትኽእል እንፋጭ ሓወይ። ኣብቲ ረሲዕካ ጽኒሕካ። ናብቲ ናቶም መስመር ኣቲና ነርና ከይተረዳእና ብለካ። ሕጂ ሽወያ ክሳይ ተራሳሲዕ ዶ? ህንዲ ብጣዕሚ ዓቢ ጽልዋ እዩ ነይርዎ ሽዑ። ኣነ ዝክሮ ኣብ ሓድሽ ዓዲ ከተም ዝበሃል ነይሩ፣ ዝክሮ ተኾይንካ ዕላሉ። ካብ ናይ ሲኔማ ሓማሴን ዝነጠረላ እዋናት ገለ ነይሩ፣ ብህንዲ ጥራይ ሚቱን ገይርዎ ኢሉ። ማራ እዩ ኬፍ ነይርዎ ሽዑ። ሪኡስ ከምኡ በዓል ዳርሜንድራ ነጢሮም ኢሉስ ነጢሩ እግሩ ተሰይሩ ገለ ገለ ሕክያታት ኣለኹም። እንታይ ሓቅኻ ኢኻ። እዋ፣ እዚ ታሲ ርእየ ነይረ። በል እሞ ካብ ከምኡ ካብ በልና፣ እቲ ሽዑ ዝነበረ እዋን፣ ማለት ናይ ዓድና ደርፊ፣ ህቡብ፣ ናይ ህቡብ ዝነበረስ፣ ሓደ ካብኡ ትዝክሮ ደርፍታት፣ ወይ ኣነ ክበካ ዶ? ናይ ኩስቶ ኣስምዐኒ ዶ ክብለካ? ኣ? እሞ በቲ ናትካ ዝነበረ ቋንቋ ዶ ክበካ? ኣበኒ። ይጋጸ ኪራበ። ጸጋይ በራኺ ማለትካ ድዩ? ብልክዕ፣ ጸጋይ በራኺ። ጽቡቅ ጌርካ ሒዛ ማለት እዩ ግምጣ ዘረባ። እሞ ገለ ናይ ጸጋይ በራኺ ደርፍታት ሓንቲ ከተስምዐኒ ዶ? ክመርጽ? እንታይ እዩ ረኺብዋ? ኬድኩም ሕተትዋ። ተመኺራ ድያ ወይስ ተመንይዋ፣ ወይስ ተመንይዋ? ተመኺራ ድያ ወይስ ተመንይዋ፣ ወይስ ተመንይዋ? እንታይ እዩ ረኺብዋ? ኬድኩም ሕተትዋ። ኣፎም መዓር እዩ መልቦም በሊሕ ላማ፣ መልቦም በሊሕ ላማ። ኣፎም መዓር እዩ መልቦም በሊሕ ላማ፣ መልቦም በሊሕ ላማ። ደፈና። ፖው፣ ፖው፣ ፋጫ ሓወይ። ንሕሚክስ፣ እዚ ትርእይዎ ዘለኹም ድምፂ እዚ ትዘናግዑ ክትህልዉ ተስፋ እገብር መቸም። ናብ ፋጨ ክምለስ። ጥዑም እዩ ጎረሮኻ ግን። ንምንታይ ስጋብ ሕጂ ዘይደረፍካ? ወይ ስለምንታይ ዘይደርፍ ሕጂ? ደርፊ? እወ። ኣነ ክደርፍ? ትደርፍ፣ እንታይ ኣለዎ? ግደፍ፣ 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 ግደፍ። ቧ። እስከ ኣብኡ ከለና ደሓን በል ፋጨ ሓወይ፣ ካብ ደርፊ ከምፀና ኣብ ስነ ጥበብ ዓለም ኢድ ከም ዘለካ እፈልጥ እየ። ባይ ዘ ወይ ከየዕለልኩኹም ጸኒሐ፣ ሶሪ፣ ኣይትሓዝዋ። ፋጨ ኣብ ስነ ጥበብ ኢድ ዘለዎ እዩ። ባዕሉ ከዕልል እዩ፣ ናብኡ ክገድፎ እየ። ስለምንታይ ኢኻ ንነዊሕ ዓመታት ከይሰራሕኻ ጸኒሕኻ ወይ ስለምንታይ እዩ? እወ፣ ምጥፋእ ኣይኮነን፣ ቁርቁስ ናይ ጥዕና እዩ። ቁርቁስ ናይ ጥዕና እዩ። ባይዘወይ ግን ዋላ ከምኡ ኢለ ከለኹ ገለ ገለ ዝሰንደኽወን ስራሓት ኣለዋ። ኣብ ሳዋ ዝተደረፈ ደርፊ ኣሎ፣ ሰብ 30 ዙርያ ሶላይና ሽማ ሕሳል ትብል። ገለ ገለ ከዓ ኣብ ስቱድዮ ኣሎ ተዳልዩ ንኸብጽሕ ድኽእል ሰብ፣ ከብጽሕ እየ ድኽእል ሰብ ብዘይ ቀልዓለም ድሉው ኣሎ። ሕጂ እውን እንድሕር ደኣ ህድሞና መደብ ኣለዎ ኮይኑ ምቕባል እንድሕር ኮይኑ ኣሎ ኮሜዲታት፣ ደርፍታት ኣሎ ኣብ ስቱድዮ ድሉው ኮይኑ ከብጽሕ ዝኽእል፣ ኣነ ከምኡ ከብጽሕ ድኽእል ሰብ እንተልዩ ብዘይ ቀልዓለም ክህቦ ይኽእል እየ። ከምዚ ክብለካ ዝጸናሕኩ ህድሞና እንድሕር ደኣ ተቐቢሉ ከዓ ኮሜዲታት ኣሎ። ብዓንዲ ርእሱ ከዓ ዓባይ ዘዳለኽዋ ፊልም፣ ያታዊት ፊልም ኣላ ጽሒፈ ዘዳለኽዋ። ጥራይ ጀይብ ናባና እምበር ወላ ሓደ። ብጨራወጣ እንዳጋለብኩ እምበር እንተ ብጣፍ ድዩ እንተ ብኣፍ ይብሉ ነይሮም። ናብኡ ገጽና ኢና ዝብለካ ግን ኣርእስታት በዓል ኣጆኺ፣ ዘናቢት፣ የቐንየለይ ዝናብ፣ ከምኡ እውን ኣደ፣ ዕደ ረኸብዋ፣ ከምታት ዝበሃል ዜማ፣ ግጥምታት፣ ዜማታት ኣለዉ። ካብ ባሕሪ ከም ጭልፋ ከም ዝበሃል ሽውያ ከተስምዐኒ ኢኻ። ካብዘን ሕጂ ሒዝናየን ንላስ እታ ንስኻ ኣነ እዚኣ ከስምዐካ ኢልካ ሓንቲ ካብተን ኣርእስታት ጸዊዕካየን ዘለኻ ሓንቲ ስምዐኒ። እንተሓጊዝካኒ። ጸገም የለን፣ ክሕግዘካ እየ። እታ ኣጆኺ ትብል ክጋብዘካ። ኣብኡ ዝኾነ ኦዲየንስ ከኣ ትኸውን። ጽቡቕ። ኣብ ሓቂ ተመርኮሰ ታሪኽ እዩ። ሰብ ሓዳር እዮም፣ ከባቢ 13 ዓመት ገለ። ሰብና እዩ ንፈልጦም፣ ኣትመት ዓበይቲ። ብፍቕሪ ነዊሕ ነይሮም፣ ተመርዕዮም 13 ዓመት፣ 14 ዓመት፣ ግን ውላድ ኣይወለዱ። ሕጂ እቲ ዕላል ገለ ተንክያትኒ እቲ ዘረብኦም። እቲ ወዲ ናይ ሰብኣይ ኮይኑ ውሽጡ ሒዝዎ እዩ። ናይ ሰብኣይ ኮይኑ ነኺሱ እምበር ባህጊ ውላድ ብጣዕሚ ኣሎ። እታ ጓል ግን ክትጻወሮ ኣይከኣለትን እታ መራ። ቆልዓ ጎረቤታ ትስዕሞ፣ ካብቲ ኣዴታትናን ኣሕዋትናን ዝገብሮ ንላዕሊ ነቲ ዝረኣየቶ ቆልዓሲ ትሪት ትገብሮ። ውሽጣስ ተውፅኦ ይረኣየካ። ሕጂ እናዕለልና ከለናስ ገለ ደይብል መፂኒ። ማስ ጽሒፈያ። ከምዚ ኣመል እኮ ጌርክዮ ቆልዓ ካልእ ምስዓም፣ ትምኒትኪ ክሰምር እንተኾነኪ ፋል። ሎምስ ነዊሕ ዶ ስኢንክሉ፣ ተስፋ ስኢንክሉ፣ ጠባይኪ ረቂቑ ከም ቅጥንጥን ኢሉ ዓይነት ገለ። ከምዚ ሰንቲሜንታል ዓይነት እየ ገይረያ። ኣመል እኮ ጌርክዮ ቆልዓ ካልእ ምሕዛል፣ ትምኒትኪ ክሰምር እንተኾነልኪ ፋል። ሎምስ ነዊሕ ዶ ተስፋ ስኢንክሉ፣ ጠባይኪ ረቂቑ ከም ቅጥንጥን ኢሉ። ኣጆኺ፣ ኣጆኺ፣ ለይለዲ ሲዳዳ፣ ለዲ ለዲ ደይዳዳ፣ ደይዳዲ ደዲ ደይ፣ ደሊ ታራ ቲሪ ቲረታ፣ ገለ ዓይነት። ዳምጻንካ ክትመስዖ ማራ ይመስለኒ። Thank you. Thank you, thank you. ኣታ ግደፍ፣ ድረፍ ኣይትበለኒ፣ ዋ፣ ናብ ካልእ ክትወስደና? ናብ ሕክያና ንመለስ፣ ፋጫ ሓወይ። እዋ። ኣብ ሳዋ ከለኻ ገለ ሳጓታት ዝወጻትካ ዋይ፣ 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 ዋይ። ማለት እዚ ወዲ እዚ ኣብ መርሓሱ ደኣ ማይክሮፎን ናይ ኢኮ ኣለዎ ድዩ ክሳብ ተባህለካሉ እዋን እዩ ነይሩ። ሕጂ ኸኣ 99 መሊስካ ንብል። ብዛዕባ ምድጋም ክእለት ከም ዝነበረካ ይሕከሙኒ እዮም እቶም ጀምዓ። ናይ መንግስቱ ሃይለማርያም ዝደገምካያ ነይራ። ኣቤት፣ እዋ። እስኪ ከመይ እያ እታ ኩነታት ሽዑ እስኪ ኣለና። ኣታ ናይ ሽዑ ንበይኑ እዩ ነይሩ። ባይዘወይ ሕጽር ከነብሎ መደብ ከይዛልካ። ኣብ ሳዋ ሲ እላገጽ ነይረ። ሕጂ ዝኾነ ዚስ መቓልሕ ደግም ገለ ገለ። ሕጂ እቲ ነይሩ ማእከልነት ቦጦሎኒ ሃብተ ማርያም እብሎ። ኣታ ከምኡ ዓይነት ዩኒፎርም ኣከዳድና፣ እቲ ሚሊታሪ ሽኽስያ ዝበሃል ብጣዕሚ እዩ ደስ ዝብል። ሕጂ ወታደር እዩ፣ ፐርፌክት እዩ በቃ። ናይ ሳዋ ክዳን ንፈልጦ ኢና ኩላና ፐርፌክት። እሱ ፍሉይ እዩ፣ ክገልጾ ከለኹ ማለት እዩ። ቦጦሎኒ ታዕሊም ነርና፣ ገለ መለ ሰልና ኮፍ ሰልና። ወዶኖ፣ ኣቤት፣ ሓፈል፣ ሓፍ፣ ሰንቢደ። እዋይ፣ ሕጂ ኸኣ እታ ናይ ፋዱስ ኣላትኒ ማለት እዩ። በርካ ዋዕ ኣለኒ። ኣብ ኩሉ እየ ደኣ እትኹም ጻዕዳ ሽጉርቲ። ዋዕ ነይሩኒ ብጣዕሚ። ሕጂ ገለ ገይረ ኣለኹ ማለት እዩ፣ ከይተረዳእኒ። ንዓ ብለኒ ቅድሚት ወፅየ። ትማሊ እንታይ ኢኻ ትደግም ነይርካ ብለኒ። ኣንታ እንታይ ደጊመ እየ ኸ ትማሊ? ፈሪሐ፣ ዋ። በዚ ሕጂ ፋዱስ ፋዱስ ከይድካ ዕሰለ ምግባር ሕጂ። እንታይ ገይረ? ትማሊ ትደግም ነይርካ። እንታይ? እታ ናይ መንግስቱ ሃይለማርያም ድገመና። መንግስቱ ሃይለማርያም። እወ፣ መንግስቱ ሃይለማርያም ተዛረቦ ዘረባ ምሻል። እወ፣ ድገማ ብለኒ። ትዝ ኢላትኒ። ኣሃ፣ ናይ መንግስቱ ተኾይኑ ደሓን ደግሞ። ወፂአ ኣብቲ መድረኽ፣ ኣብቲ ቅድሚት፣ በቲ ቅድሚት ኮንካ ብስርዓት ናብታ ቦጦሎኒ ጠምት ኢሉኒ። ኩላ ጥምተን ዘላ እንታይ ክብል። በርቀት ብቅድሚ እቲ ምሸት ገለ ገለ ክብል ሰሚዕኒ እዩ። ወፂአ ሕጂ ኣብ መንግስቱ፣ ኣብ ኣደባባይ፣ ህዝባዊ ግንባር ኣብቲ ግዜ እቲ ዝደፍኣሉ ዝነበረ ግዜ ስለ ዝነበረ፣ መንጌ ኸኣ ውሽጡ ቦኽቢኹ ነይሩ፣ ጥርሙዝ ኣልዒሉ ደም ዝመልአ፣ ከምዚ ዶ ከምቲ ዶ ገለ ኢሉ ጥርሙዝ ሰይሩ ፈኪሩ ገለ ዓይነት እዩ። ከምኡታት ገለ ሕጂ ንዓ እታ ኣብ ኣደባባይ ተዛረባ ዘረባ እታ ኤኮ፣ እታ ኤኮ ዝበልካያ ገለ ማለት እዩ። ባይዘወይ ጅምር ምስ ኣበለ፣ ለነዚህ ጥቂቱን ተገንጣይ ወንበዴዎች ምስ እዛ ኩላ ሰብ ብሰሓቕ ዋላ ኣይተረዳእንን። ሕጂ ፊስካ እንጣቂዕት ምስ በሉ ከይተረዳእና ጀሚረ ከጣቕዕ። ቢስ ግደፎም ገለ ምስ በሉ ሰኺረ በቃ። ለነዚህ ጥቂቱን ተገንጣይ ወንበዴዎች ለመደምሰስ አቤታዊ እናት ሀገር ሁሉም ዘብ ይቁም ቁም ቁም ቁም። ነዛ ጥርሙዝ ሻሕ ብላ ማለት። ድሕሪኡ እንታይ ኣላ ዜማ? ሁሉም ዘብ ይቁም ለእናት ሀገሩ ገለ። እዚ ኩሉ ሰብ ከይተረዳእኒ ሸኾርተት ጀሚረ መርሓባ በሉኒ ብዛዕ። እዛ ኩላ ሰብ ተረኣኽዋስ ከይተረዳእኒ ምስ ኣነ ንመን ምዃነይ ከይፈልጥ እየ። ወፂአ ሕጂ ካብኣ እዚ ኤኮ ኤኮ ለጊባ ከይዳ በቃ። ኣነ ተደምሲሳ። የላን፣ ታውዱ ነስዒራታ። ኖ፣ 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 ባ፣ ግደፍ። ኡኖ ዳ ሓይሽ። ናይ ሳጓ ነገር ቆሲባ ነይራ። ኣብኡ ከለኹ ካብ ውትድርና ከይወፅና ሓደ ግዜ ነይራ ኣብ ገደብ ምስ ከድኩም ምስ መራ ዝገበርኩማ። ብዛዕባ ማለት ናይ ገለ ናይ ወዲ ሹቓት ቃላት ተዘራሪብካ ነቲ ሓላፊኻ ጋን ገለ ዓይነት ጌርካዮ እሞ እስከ ብዛዕባ ቆርብና ኣሎ። ኣታ፣ ናይ ሽዑ ገደም፣ ኣጋጣሚ ካብ ታዕሊም ወፂና ናብ ተሃዱ ምስ ተፀንበርና ንገደም ኣቲና ወርሒ 2 ከባቢ ነይሩ፣ ቁር ነይሩ እቲ ገደም። ናይ ባሕሪ፣ እዎ፣ ቁር ነይሩ፣ ወርሒ 2 ከባቢ ነይሩ። መርሃዊ ዝበሃል ምሳይ ነይሩ። ካብ ተሃዱ ካብ ሰዋስ ብሓንሳብ ወፂናስ ኣብኡ ተመዲብና ማለት እዩ። በቃ ኣብኡ ተመዲብና ኣብታ ጋንታ። ሕጂ፣ ሽኮር መራሕ ጋንታ እዩ ነይርና። በድማኽና እሱ ኢና ነይርና ማለት እዩ። ደሓር ከምዚ ሎማዓንቲ ምስ ኣተና ብቁሪ፣ እንድዒ ገለ ዓይነት ቁሪ ነይሩ። ብጣዕሚ ሕጂ ተዋሒድና እቲ ንብረት ማለት። ጽባሒታ ኣኼባ ከምዚ ንርክብ ገለ ገብረና ናይ ጋንታ፣ ዘድሊ ኣኼባታት ተነጊሩና። ሕቶ ርእይቶ ምስ መጸ ዋዕሎ ቅድሚ ሰብ ኣነ ኣብዚኣ ኢሉ። ራይ እንታይ ይብለኒ? እዋ፣ ኣነ ክውርየካ ደልየ ዘለኹ ትልኮ፣ እ? እንታይ ይብል ኣለኹ እኮ የተረዳእልካ። እዋ፣ ክውርየካ ደልየ ዘለኹ፣ እ? ኢሉ ጥምጥምስ፣ ራይ ቀጽል። እዋ፣ ኣነ መራ ዓርከይን ሲ፣ መሎሚ የብልናን፣ ዋሕዲ ኮቤ ስለ ዘለና ሲ፣ ኮቤ ድማ ሓባና እሞ እንተለኩም ኢንዶ ሓባ እዲና እሞ መደሮ ናይዚ ከባቢ ሓሊቦ ድማ ኣኽኒፍና። እ? ይብል ሕጂ። ሓሊቦ ናይዚ ከባቢ ኣኽኒፍና ስለ ዘሎ ኮቤ እንተለኩም ኢንዶ ሓባ እዲና እሞ ሓደ ሓደ ተለቢና ክንድርመሉ ስለዚ ሓሊቦ ኣኽኒፍና ኣለና። እንታይ ድብላታ? ኢሎም። መድሃኔ ሽሙ ነይሩ ወዲ ሃይለ ኣብዚኣ፣ ኣብዚኣ። ዋ፣ ጽናሕ፣ ጽናሕ። እዚ ቆልዓ ትግርኛ ደይኮነ፣ ፍጹም ደይኮነ፣ ደይኮነ፣ እቲ ኦርኒ እኮ። ተሓዋዊስዎ እንዲ። ፍጹም ጎይቶም ደይኮነን፣ ትግርኛ እዩ ምሽ? ትግርኛ፣ ትግርኛ። ግን ዝብለካ ዘሎ ምስ ኣብዝሓሉ፣ እስካ ሕራይ ተዛረብ ማንጁስ ብሎ። ዝብለካ ዘሎ ሲ፣ ኣነን መርሃውን ኣብ ሓንቲ ኮበርታ ስለ ዝኾነት እታ ንጽንጸፋ፣ ናይዚ ከባቢ ቁሪ ከኣኒ፣ ቁሪ ኮይኑ ኣዕጽምትና ሰይርዎ ስለ ዘሎ ሲ፣ ኮበርታ እንተለኩም፣ ኮበርታ ሃቡና እሞ፣ ሓሓዴና ተኸይድና ክንድቅስ ይብለካ ኣሎ። በቲ ቋንቋኡ ጌርካ የለን በሎ። ግን የለን በሎ ኢልና ኣይተኸልከልናን። ንሽዑ ንምሸታ ከመይ ደኣ ምሰሉ ኮበርታ ተዋሂቡና ገለ። ሕንቃቐ እዩ ነይሩ። ቤላ፣ ቤላ። ሕንቃቐ እዩ ነይሩ። እሞ ገለ ከምዚ ኸኣ እንታይ ኣሎ ዝሰማዕኩ ኸኣ ሕነ ናይ ምፍዳይ ቃል ኣለካ መስለኒ። ብፍላይ ብንእሽተይ ከላ። ነካስ እየ ነይረ። እወ። ብጣዕሚ። ሓደ ግዜ ንሓደ ኢሰፓ ገለ ፈዲኻዮ ነይርካ። እው። ገለ ብዛዕባ ኣታ፣ ኣታ እስኻ እንደ ኣብቲ ገዛውትና መጽእ። ክንደይ ዕድሜኻ? ኣነ ኺሰልከ ሓታቲተኒ መጽእ። ግድን እያ። እስኻ ርእየካ ኣለኹ። ብዝኾነ ነይሩ ገረዝግሄር ሻሂታ እየን ድብልኦ በዓል ኣደይ። ጸርፎኦ ነይረን። ፐርከ ከምዞም ኢሰፓ ኮይኑ ገዛ ገዛ እዩ ድኣቱ ነይሩ። ምሻለካ ከምዚ ግብሩ፣ ከምዚ ገለ መለ። እታ ፔላሶ ናይ ገዛና ከኣኒ ሻለቃ ድዩ ሌተናል ኮሎኔል? ሻለቃ። ከምኡታት ማዕረግ ዝነበሮ እዩ ነይሩ። ነዊሕ ማለት እዩ። ኩሉ ግዜ ኣነ እየ ዝለኣኾ ሽጋራ፣ እዚ ኒያላ ዝበሃል ሽጋራ። ኣነ እየ ዝለኣኾ። ኣብ ኒያላ ሆቴል ኣብ ውሽጢ ባር ኣሎ። ሕጂ ሒዙኒ ከይዱ ሓደ መዓልቲ፣ ይሄ ልጄ ነው ኢሎም። እዚ ወደይ እዩ፣ ክመጽእ ከሎ ጽርግያ መኪና ከይሃርሞ እትውዎ፣ ሽጋራ ገዚኡ ክወጽእ እዩ፣ ኣስጉርዎ ገለ ተባሂሉ፣ ወዲ ሻለቃ ኮይነ ማለት እዩ። በቃ ኒያላ ደኣ ኣትዩ፣ እዚ ሊፍት፣ ካብ ገዛውትና ሙሉእ ቀዳማይ ኣነ ሊፍት እየ ጥዒመ ናይ ኒያላ ሆቴል። በቃ ሽጋራ ኢለ ከምጽእ ጥዒመ ይወርድ ከምዚ ናይ ብሽክለታ። መጺኦ ሊፍት ጥዒመ መጺአ ድብሎም ነቶም ገዛውትና እንጂ። የበኒ ሽጋራ ከይደምጸሉ ገለ መለ ሓደ መዓልቲ እዚ ኳትሮ ቦርታ እናተጻወትና እዘን ፓሎኒ ዝበሃላ ኩዕሶ ነይረን። ኣበይ ከተርከበሉ ናይ ጥልያን። ና፣ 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 ኩዕሶ ፓሎኒ ነይረን ዝነፍሓ። ከማን ጻት መመጺ መስደ ጽፍሪ ገገይሩ ጠሶቕ የብላ። ኣጥቂኹና። ይሰፋ እዘን ሰማያዊ ድኽደነልካ ነይረንካ እዘን ካኪ ድመስላ። ክትሪኦ ከለኻ ከም ገለ ዓይነት እዩ። ብዝኾነ በቃ ዋሪድና። ሕጂ ተመንያ ገዚኣትለይ ኣደይ። ተመንያ ገዚኣትለይ እንዳጻወትና ከለና መልካ መጽእ ኢሉ ብለካ መዘዝ ጽፍሪ ኣውጽእ ኣቢሉ ኣትማን ደቂ ኣትማን እዩ ዝብለና። ጽላኣት ነይሩ ኣብ ኤርትራውያን እንታይ ዓይነት ጽላኣት ነይሩ ይፈልጥን እየ። ኣትማን ደቂ ኣትማን መጺኡ ነዛ ኩዕሶይ በረፍ የብላ። በኼ በኼ ከምቲ ደየለ በኼ መጽእ ማዘር ንስኻ ግዳይ ጽርግያ ትጻወት ኣብዛ ኮረድያ ትጻወት ገለ ሕራይ ገበረካ መን ገረዝገር ደሓን ገለ ሕጂ ትሪ እያ ነይራ ኣደይ። ደሓን ገለ ይመጽእ እንዳበ ውጽእ ተልኩ ሻለቃ ካብ መኪና ወርድ ይርእዮ ይርእየኒ እንዴ ፍጹም፣ ኣቤት፣ ናስ ኢሉ፣ ምን ሆነ ነው የምታለቅሰው? እንታይ ኮንካ ኢኻ ትበኪ ዘለኻ ብለን። ኩዕሶ ቀዲድለይ፣ ማን ነው? በዚ ኣሎ፣ ገረዝጊሄር ዝበሃል ገለ መለ። ሲያልፍ ንገረኝ፣ ክሓልፍ ከሎ ንገረኒ ብለኒ። ጽቡቕቲ፣ ኣይምሳሕ ይብል፣ ንስራሕ ድኣቱ እቲ፣ እታ ቀበሌ ኮፍ ከምዛ ርጉም ከልቢ ኮፍ ኢለ ተጸበየ። ምጽእ ክብል ከሎ፣ እቲ ብያዲግዲግ ዝበሃል በቲ ገዛውትና ክመጽእ ከሎ፣ በቲ ኣፍ ደገ ተራሱ ኾነ፣ ሻለቃ፣ ሰውየው መጣ ብሎ። ኣይወርድን ሰብኣይ። በራቴሊ ገይሩ፣ ናይ ታሕቲ ሚሊታሪ ገይሩ፣ ጀዝማ ገይሩ፣ ውርድ ወሪዱ ገለ መለ። እንዳሓለፈ ከሎ፣ ስለዚ፣ ስማ፣ ጥሚታ ና፣ መጽያ። ይዘራረቡ፣ ይዘራረቡ፣ ይዘራረቡ። የምጽእ እዚ ሻለቃ ነዚ ናይ ሰብ ብኻሶቲ። ግብግብ ምስ ጀመሩ፣ ዕደ እንቋዕ ተናጓዕኹም እምበር ባዕልኹም ትፈልጡ ዶ ሓደ ሩባ ኢኹም ኢለ። ኣነ ንኾረደይ፣ ንሶም ተጫፋጪፎም፣ እሱ ንቴራሱ፣ እሱ ንቀበሌኡ። ወርኒን ሂብዎ፣ ብቀበሌ ገይሩ፣ ንእንዳ ኤማ ገይሩ ገዝኡ እንተዘይኮይኑ፣ በታ ጎደና ገዲፉ ሰላም ረኺብና፣ ኩዕሶ ይትቕደድ፣ ገለ፣ ብኣ ቢሎም 91 ኮይና፣ ሰላም በርሃው ኮይኑ ርእየ ይፈልጥ። በዚኣ ገይረ ሪቬንጅ ገይረ፣ ሪቬንጅ ገይረ ንኣማሊሰያ። ሓራይ፣ ፋጫ ዓርከይ፣ ካብዚ ዕላል እዚ ቁሩብ ውፅእ ክንብል፣ ከምዚ ዓንቶ ኢልካ ኣለካ ጽንሑ ሽቓዊ ቃላት ገለ ትግጥም ኢኻ። ሕጂ ኣለዉ ገለ ኣብ መንእሰያት፣ ብፍላይ ኣብዚ እዋን እዚ ኣካታዒ ነገር ኮይኑ ዘሎ። ሕጂ እስኻ ኸ ከም ፋጨስ ኣዝማሪኖ ንዓኻስ ከመይ እዩ? ከመይ ዝበለ እዩ ኣዝማሪኖ ክበሃል ዘለዎ? ሓደ እቲ ኣዝማሪኖ ክትብል ከለኻ ከመይ እዩ? መን እዩ፣ መን እዩ እሞ ኣዝማሪኖ ክብሎ? ኣዝማሪኖ ኢሉ ዝሰመየ ኸ መን እዩ? ሕጂ ብዙሕ ከምዚ ካልእ ነገር ወይ ናብ ካልእ ዳይሜንሽን ከይንወስዶ፣ ኣዝማሪኖ ማለት ረስፔክት ዘለዎ ኣብ ደቂ ሰባት፣ ፍቕሪ ዘለዎ፣ ብትሕትና ዝመላለስ፣ እቲ ንዓይ ብርድኢተይ ማለት እዩ። ግድን ጨጉሩ ናይ ዝጠወየ ወይ ቲንታ ናይ ዝተለኸየ፣ ካምቻ ናይ ዘጻዕደወ፣ ብሓጺሩስ ዘይንሱ ብርቕርቕ ናይ ዝበለ ኣዝማሪኖ ኢለ ኣነ ኣይገልጾን እየ። ብጀካ እዚ ኣዝማሪኖ ናይ ጸብሒ ማለት እዩ። ኣዝማሪኖ ኢልካ ክትገልጾ ከለኻ መለክዒ ብቕዓት ዝበሃል ኣሎ። ንዓይ ከም ዝርድኣኒ። መምዘኒ ብቕዓት። መምዘኒ ብቕዓት ከ እንታይ እዩ? ኣብ ገጠር ይወለድ፣ ኣብ ከተማ ይወለድ። ንሕጂ እኳ ኩሉ ከተማ ኮይኑ ዘሎ። ግን እቲ ሰብ ውሽጣዊ ጸጉኡ ኣንቢቡ፣ ልዕሊ ማንም ከኣኒ፣ ልዕሊ ማንም ከኣኒ ክብሪ ንሰብ ዝህብ፣ ኣብ ወላድን ውሉድን ወይ ኣብ ወላድን ወላድን፣ ኣብ ኣሕዋቱ፣ ኣብ መዘንኡ፣ ኣብ ጎረባብቱ፣ ኣብ መተዓቢቱ፣ ኪንዮ ሓሊፎም ይፍለጦም ዶ ይፍለጦም ብኣርኣያ ስላሴ ዝተፈጠረ ሰብ ክብሪ ሂቡ ዝኸይድ ተኾይኑ፣ እዚ ንዓይ ኣዝማሪኖ እዩ። ኣብ ገጠር ዕበል ኣብ ገለ ግደፎ እሱ። ረስፔክት ናይ ደቂ ሰባት ዘለዎ ብፍርሃት ድንቀሳቐስ ኣኽብሮት ዘሎ ተኾይኑ፣ እዚ እዩ እቲ ኣዝማሪኖ ዝበሃል እምበር፣ ዲስኮ ናይ ዝሓደረ፣ መኪና ናይ ዝቐያየረ፣ ዋላ ብእግሩ ናይ ዝኸደ፣ ቋንቋታት ቀይሩ ናይ ተዛረበ፣ ከምዚ ኣነ ፐርፌክት ናይ ኣይኮነን። ኣዝማሪኖ እዚ መለክዒ ኣይኮነን። ናይ ኣዝማሪኖ እንታይ ትሕትና ዘለዎ፣ ፈቃር ምስ ዝኸውን፣ ብዲሲፕሊን፣ ብትሕትና፣ ከምዚ ክብለካ ዝጸንሕኩ፣ ፍቕሪ ኮይኑስ ንፍቕሪ ክገልጽ ዝኽእል ሰብ እንተኾይኑ፣ እዚ እቲ ኣዝማሪኖ ዝበሃል። ኣብኡ ከለና፣ ኣብኣ ከለና ኣልግብ ኣቢለ ክሓተካ፣ ምስኣ ስለ ትመሳሰል ተኽለ፣ ሙሉእ ሰብ ማለትሲ ንዓኻ እሞ ከመይ እዩ መጀመርያ? ሙሉእ ሰብ። ሙሉእ ሰብ ትብሎ እስኻ? ወል፣ ሙሉእ ሰብ ክትብል ከለኻ፣ ንዓይ ከም ዝርድኣኒ፣ ከም ፍጹም ማለት እዩ። ሙሉእ ሰብ ናይ ክብርታት ክብሪ እንድዩ መግለጺ። መጀመርያ ሙሉእ ሰብ ወለዱ ምስ ዘኽብር፣ ኣቦኡን ኣዲኡን ምስ ዘኽብር፣ ከምኡ እውን ብፍቕሪ ንኣሕዋቱ፣ ኣሓቱ፣ ከምኡ እውን ንስግኡ ጥራይ ዘይኮነ፣ ዝኾነ ይኹን ብኣርኣያ ስላሴ ዝተፈጥረ ሰብ ክብሪ ዝህብ ተኾይኑ፣ ሙሉእ ሰብ። ከመይ? ክቡር ሰብ ማዕረ እታ መጠን ነብሱ ደኽብራ እዩ ደኽብረካ። እቲ ሕሱር ሰብ ድብና ድብሉማ ከምኡ። ሕጂ ፈትዩ ኣይኮነን ከኣ እቲ ሰብ ከምኡ ድገብሮ። ርድኢት እየ ድብል ኣነ ሕጂ። ስለዚ እቲ ናይ ክብርታት ድብለካ ዘለኹ ሰብ ብትሕትና ተመላሊሱ ፍቕሪ ኮይኑ ፍቕሪ ምስ ዝህብ፣ ኣኽብሮት ወለዱ ምስ ዝገልጽ፣ ረስፔክት ናይ ኣሕዋቱ፣ ናይ መዘና፣ ከምኡ እውን ጎረባብቲ ኪንዮ ሓሊፉ እውን ዋላ ብስጋ ይልገቦ ኣይልገቦ ነቲ ተፈጥሮ ናይ እግዚኣብሔር ዝኾነ ክብሪ ሂቡ ብኽብሪ ምስ ዝመላለስ እዚ ንዓይ ብቑዕ ሰብ እኹል ሰብ እየ ኢለ ዝኣጽዋ። ቴንክ ዩ ፋጭ ሓወይ። ያ ጀምዓ ሰምዕዋ ኣለኹም እዛ መልሲ እዚኣ። ማለትሲ ኣብ ዘለናዮስ ነዝምር። ኣዝማሪኖ ቦታ ደይኮነ ደይፈለናስ ኣብ ቦታና ግን ነዝምር። ሙሉእ ሰብ ንኹን ማለት እየ። እዚኣ ሓዝዋ እያ። ኣይንስሓታ ኩላትና። ካባይ ጀሚርካ። ፋጭ ሓወይ፣ ቅድሚ ዕላልና ናብ ምውድኡ ገጹ እንድዩ ዝኸይድ ዘሎ። ኦኬ። ቅድሚኡ ግን ናይ መጻኢ መደብካ እስከ ክትነግረና። ናይ መጻኢ መደበይ ብመደበይ ደይኮንኩ፣ እቲ እግዚኣብሔር ዝበሎ እዩ ድኸውን። ኩሉ ከኣ ኣብ ምዱብ ደቂቕ፣ ኣብ ምዱብ ሰዓት፣ ኣብ ምዱብ ግዜ፣ ኣብ ምዱብ መዓልቲ እዩ እግዚኣብሔር ዝገብሮ። ናይ ዝጎየኻ ኣይኮነን። ጥበብ ሰሎሞን ከኣ ከምኡ እዩ ዝብል። ናይ ዝጎየኻ ኣይኮነን። እርከ እብሎ እዩ ናይ ኮንትነት ኮንቱ ድሕሪ ንፋስ ምጉያይ ኣብ ትሕቲ ፀሓይ ጥቕሲ ኣለዎ። ንስኻ ካብ እንታይ ይብሉ ኣለዉ ደይኮነ እንታይ ይብል ኣሎ እንተ ኢልካ ሙሉእ መልሲ ኣለካ ማለት እዩ። እግሪ መንገደይ እዚ እግሪ መንገደይ ክትፈልጦ ዘለካ ነገር። መደባተይ ብዙሕ ነገር እዩ። ከምዚ ኣቐዲምና ትንኪ ደበልናዮ ምስ ህድሞና ኢንተርቴይንመንት እቲ ስራሓት ክስራሕ ምዃኑ ኣምን እየ። እዚ ኸዓ እግዚኣብሔር ብዝመደቦ ማለት እዩ። በቲ መደብ ናይ እግዚኣብሔር ተኸድካ ኢኻ እቲ ዝዓበየ ዓወት። እዚኣ ክብል እደሊ። ሜላ ሕራይ፣ በል ኣብ መወዳእታ ወይ ክትብሎ ዝደለኻን ናይ ምስጋና ዕድል ክህበካ ኣብ መወዳእታ። መጀመርያ ነዚ ህድሞና ኢንተርቴይንመንት የመስግን። ብፍላይ ኣሮን ከኣ ሓንሳብ ንቕድሚት ሓንሳብ ንድሕሪት እናሰሓብካ ነገራት ብዙሕ ኣዘኪርካኒ። ቴንክ ዩ፣ ብጣዕሚ እየ ደመስግነካ። ከምዚ ክብሎ ጸናሕኩ ብዓብዩ ነቲ ልኡል እግዚኣብሔር ኣምላኽ ናብዚ ደብቅዓና የመስግኖ። እንታይ ከ ክብል ደሊ፣ ነቲ ዘንብር ከነንብር ከለና ምስ እንነብር ናብራና ዝመዓረ እዩ ድኸውን። ቅኔ እዩ እዚ። ስፔሻሊ ነዚ ሕጂ ናይ ሕጂ ወለዶ እውን ከምኡ ዋላ ናይ ዝሓለፈ እውን ይኹን ነቲ ዘየንብር ከተንብር ክትነብር ምስ እትፍትን ግን ምንባርካ ዝዓርዐረ እዩ ድኸውን። ስለዚ ቀዳማይ ጥበብካ ፍርሃት እግዚኣብሔር ክኸውን ኣለዎ። ቀዳማይ ጥበብ እንድሕር ደኣ ፍርሃት እግዚኣብሔር ኮይኑ ውሽጥኻ ሙሉእ ጸጋ ይወሃበካ እሞ ንእትገብሮ ነገራት ሻሎም፣ ራሕቦት፣ በረኸት ኮይኑ ነገራትካ ኩሉ እንታይ ይኸውን? ተስተኻኸለ። ካልእ ሪሞርኬ እዩ። ንስኻ ግን ብፍርሃት እግዚኣብሔር እንድሕር ደኣ ትንቀሳቐስ ኮይንካ ነገራትካ ኩሉ ግዜ እንታይ እዩ? ሰላም። ፍቕሪ ይመልኣካ፣ ፍቕሪ ከኣ ትህብ። ካልእ ሰዓቢ እዩ። ስለዚ ኣብዚ ሕጂ ዘለናዮ ጉዕዞ እንድሕር ርኢኻ ብዙሕ ነገራት እዩ ዘሎ፣ ብዙሕ ገልጠምጠም እዩ ዘሎ፣ ስፔሻል ኣብ መንእሰይ ክብለካ ከለኹ ኣብ ዓቢ እውን ከምኡ ይኮነን፣ ኣብ ንኣሽቱ እውን ከምኡ ይኮነን ይኩን ድሎ። እቲ ኣካይዳና እንታይ ኮነ? ንጹር ሕብረተሰብ። ቋንቋ ናይ ዝደባላለቕካ፣ ኣነ ጥራይ ሓሪፍ ከምዚ ክትብሎ ጸናሕካ፣ ኣነ ጥራይ እቲ ኣዝማሪኖ ዝበሃል ወይ ኣነ እዩ ዝበሃል ቋንቋ ናይ ዝመለኩ ገለ ካብዚ ወጺና ብፍርሃት ምስ እንንቀሳቐስ ዓስቢ ናይቲ ፍርሃት እግዚኣብሔር ጌርካዮ ዘለኻ ነገራትካ ከም ዝብለካ ዘለኹ ሻሎም፣ ራሕቦት፣ በረኸት እናኾነ ይኸይድ። ነገራትካ ከ እንታይ ይኸውን? ሰላም። ካልእ ኩሉ ሮሞርኬ እዩ፣ ሰዓቢ እዩ። ንስኻ ጥራይ በቲ ንጹር ኮይንካ ኺድ። መንነትካስ ንጹር ኮይንካ ምስ ትኸይድ ነገራትካ ከም ዝብለካ ጸናኻ ምድግጋም ከይከውን ሰላም እዩ ዝኸውን። ጽቡቕ፣ ቴንክ ዩ ፋጭ ሓወይ። ናይ ምስጋና ዕድል ክበካ ቅድሚ ምውዳእ። ከምዚ ክብለካ ጸናኹ እዩ። መጀመርያ ንእግዚኣብሔር ኣምላኽ እየ ደመስግን፣ ብድሕሪኡ ኸዓ ከምዚ ክብለካ ጸናኹ እዩ። ነዚ ህድሞና ኢንተርቴይንመንት የመስግን፣ ንዓኻ ኸዓ ኣመስግነካ። ቴንክ ዩ ሶ ማች። ቴንክ ዩ ፋጭ ሓወይ፣ ነዚ ዕላል እዚ ግዜኻ ሰዊእኻ መጺኻ ኣብዚ ንዓና ከተዕልል ብምጽናሕኻ ማለት እዩ። ያ ጀማዓት ልኬር፣ እዚ ክንሕክዮ ዝጸናሕና ምስ ፍጹም ጎይትኦም ወዲ ኡነ መሲዕኹም ኣለኹ። እዚ ሂብና ዘሎ ናይ ህይወት ተመክሮ ኣብ ህይወትና ከነተግብሮ ከኣ ተስፋ ይኣቱ። ኣብ ህድሞና ሾው እንድሕር ሕጂ ፍሉይ ብቕዓት ወይ ናይ ህይወት ተመክሮ ዘለዎ ሰብ እዝስ ከተቕርቡልና ንደሊ ኢና ትብሉ ከኣ እንተሎ ኣብ ኮመንት ጸሓፉልና። ላይክ፣ ሳብስክራይብ፣ ሼር ኣይትረስዑ። ዝወደሓንኩም። ደበት ነዋሕ ውበት ኣሚና ዝጠለመት። ውይ፣ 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 ኣየየየ፣ ውይ። ንቡር እንድዩ ጥልመት ግን ዓቐን ኣለዎ። ደበት፣ ደበት፣ እቲ እኳ ክሳብ ሞት ቃል ዝኣተኽዎ። ደበት፣ ደበት፣ ግደፍኒ።